ኤ ፓፓ፣ ስልኪ፣ ኣቦሓጎይ። ኣቦሓጎይ፣ ሕራይ፣ ሕራይ። ኣሎ ኣቦይ፣ ከመይ ኣለኻ? ጽቡቕ። እወ። ሰላም በሎ፣ ኣቦሓጎይ። ሕራይ፣ ጴጥሮስ ሰላም ኢሉካ። ጸሚካ ዶ? ደሓን ኢኻ? ምስ መን ትዛረብ? ምስ የሱስ፣ ምስ የሱስ ትዛረብ? እወ፣ ሓቅኻ፣ ሓቅኻ። ጽቡቕ። በል ክድውለልካ እየ፣ ሕጂ ትምህርቲ ሰንበት ኣሎኒ። ሕራይ፣ ብሩኽ ለይቲ። ደሓን ሕደር። ሰላም። እወ፣ ምስ ኣቦይ እየ ብስልኪ ክዛረብ ጸኒሐ። ንሱ በስመራ ኣሎ። ኣነ ኸኣ ናብኡ ክኸይድ ተኾይነ፣ ክልተ መዓልቲ ብነፋሪት ይወስደለይ። ግን ልክዕ ምሳይ ከም ዘሎ ገይረ ክዛረብ ጸኒሐ። ጸሚእካ ዶ? ሕጅስ ናይ ኮሮና ቫይረስ ከኣ በይንኻ ኾንካ ዘዕልለካ የብልካን ኢልዮስ፣ ደሓን እየ ኢሉኒ። ምስ የሱስ የዕልል ኢሉ ነጊሩኒ። ስለዚ ኣነ ኣቦይ ኣብዚ ኣይነበረ፣ የለን፣ ኣይርእዮን እየ ዘለኹ። ግን ብስልኪ ገይረ ምስኡ ክዛረብ ክኢለ። እዚ ዓቢ ጸጋ እዩ። ምሳይ ልክዕ ከም ዘሎ። ንሱ ድማ ንየሱስ ብዓይኒ ስግኡ እኳ ኣይርእዮን እዩ፣ ግን ብጸሎት ምስኡ ይዛረብ። እዚ እግዚኣብሔር ዝሃበና ጸጋ እዩ። እምበኣር ቅድሚ ምጅማርና ጸሎት ንግበር። እግዚኣብሔር ኣምላኽና፣ ነመስግነካ ኣሎና፣ ብጸሎት ምሳኻ ክንራኸብ ፍቓድካ ስለ ዝኾነ። ብስም የሱስ ክርስቶስ፣ ኣሜን። ጎይታና የሱስ ክርስቶስ ንደቂ መዛሙርቱ ጸሎት ምሂርዎም። ክትጽልዩ ከለኹም ከምዚ ኢልኩም ጸልዩ፣ ኣብ ሰማይ ትነብር ኣቦና። እንታይ ማለት እዩ? ኣብ ሰማይ ዝነብር ኣቦና ናይ ኩላትና ኣቦ እዩ። ንሕና ኸኣ ደቁ ኢና። ስለዚ ኣሕዋት ኢና፣ ኣሓት ኩላትና፣ ኣወዳትና፣ ኣዋልድና፣ ዓበይቲ፣ ንኣሽቱ፣ ኩላትና ናቱ ደቂ ኢና። ስለዚ ኣቦና፣ ስምካ ይቀደስ። ስም እግዚኣብሄር ካብ ካልኦት ኣስማት ዝተፈልየ እዩ። ስም ናይ ሰብ፣ ንኣብነት ሳምሶን ትፈልጦ ዶ? እወ፣ ውዑይ እዩ። እቲ ባህሪ ናቱ ምስቲ ሽሙ ይኸይድ። ልዋም ከ ትፈልጣ ዶ? ልዋም፣ እወ፣ ህድእቲ እያ፣ ከም ሽማ። ስለዚ እቲ ባህሪ ናይቲ ሰብ ነቲ ሽም ክትጽውዖ ከለኻ ድማ ይገልጾ እዩ። ሽም እግዚኣብሄር ከኣኒ ቅዱስ፣ ጻድቕ፣ ፍቕሪ ዝመልኦ፣ ለዋህ፣ ምሕረተኛ፣ ካብቲ ካልእ ኣስማት ኩሉ ዝተፈልየ ሽም እዩ። ስለዚ ቅዱስ ንብሎ፣ ስምካ ይቀደስ። መንግስትኻ ትምጻእ። መንግስቲ እግዚኣብሄር ምስ የሱስ ክርስቶስ መጺኣ። እንተኾነ ናይ ዓለም መንግስቲ ኣይኮነትን። እታ መንግስቲ ናይ እግዚኣብሄር ኣብ ልብና ትስፈር። እታ መንግስቲ ናትካ ኣብ ውሽጥና ኮይና ንህይወትና ክንጓዓዝ ከለና ትምርሓና፣ ትእለየና፣ ተመሓድረና ኢና ንብል ዘለና። ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ኩሉ ኣብ ሰማይ ዝኸውን ብፍቓድ እግዚኣብሄር እዩ ዝኸይድ። ስለዚ ኸኣ ሰላም፣ ህድኣት ኣለዎ። ከምቲ ኣብ ሰማይ ብፍቓድካ ዝኸይድ፣ ኣብዛ ምድሪ ኸኣ ከምኡ ፍጠረልና ንብል ክንጽሊ ከለና። ናይ ዕለት እንጌራና ሎሚ ሃበና። መዓልቲ መዓልቲ ምግቢ የድልየና እዩ። እግዚኣብሄር ይፈልጥ እዩ። በዚ ምኽንያት ድማ ኩሉ ግዜ ንበልዕ። ክንበልዕ ከሎና ቁርሲ ንበልዕ። ቁርሲ ባንን ሻህን በሊዐ ኣነ። ንስኻትኩም ከ እንታይ በሊዕኩም? ምሳሕ ድማ ሓምሊ በሊዐ። ተመሲሕኩም ዲኹም? እንታይ በሊዕኩም? ኩሉ ሳዕ ምብላዕ የድልየና ማለት እዩ። ድራር ከ ኣሎና። እንታይ እዩ ድራርና ሕጂ ቀሪቡልና ኣሎ? እንታይ እዩ ድራር ሎሚ? ብርስን፣ ብርስን ምስ ባኒ። ብርስን ምስ ባኒ። እወ፣ ብርስን ጥዑም። እወ፣ ጽቡቕ እዩ ብርስን። ጥዑም። ጣይታ ከ ደኣ? ተወዲና። ወዲእና? ደሓን። ጣይታ ወዲእና፣ ደሓን። እዚ ወዲኤ ክመጽእ እየ ክድረር ሕጂ። ስለዚ ኩሉ ግዜ ቁርሲ፣ ምሳሕ፣ ድራር፣ ጽባሕ ከ ንበልዕ፣ ድሕሪ ጽባሕ ከ ንበልዕ። መን ህበና? ኣብ ኤርትራ ዘሎና፣ ኣብ ኢትዮጵያ ዘለዉ፣ ኣብ ኡጋንዳ ዘለዉ፣ ኣብ ህንዲ ዘለዉ፣ ኣብ ኣሜሪካ ዘለዉ፣ ኣብ ኣውሮጳ። መን ህበና? ሰማያዊ ኣቦና ናይ ዕለት እንጌራና ሎሚ ሃበና። ንሕና ዝበደሉና ከም ዝሓደግናሎም በደልና ሓደገልና። እንድሕር በዲሎምና ይቕረ ክንብለሎም ኣለና። ከይንቀያየም፣ ተጻሊእና ከይንተርፍ። ምኽንያቱ እግዚኣብሔር ኣይሓድገልኩም እየ ይብለና። ደቁ ስለ ዝኾንና ንዕኡ ኩላትና ማዕረ ኢና። ስለዚ እንታይ ይብለና? ብሰላም መታን ክትነብሩ። ምስ ጸላኢ ብሰላም ክትነብር ኣይትኽእልን ኢኻ። ዘይትፈትዎ ሰብ በዚ ኸይድ ናብ ገጽካ ካትርሕቕ። እንታይ ገደሰካ? ብሰላም ንበር እዩ ዝብለና ዘሎ። ንዓና ሓልዩልና እዩ። ዝበደልኹም ኩሎም ይቕረ በሉሎም፣ ኣነ ኸኣ ይቕረ ክብለልኩም እዩ ዝብለና ዘሎ። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። ክፉእ ባዕልና ንመርጾ ሓደ ሓደ ግዜ ኣሎ፣ ስቕ ኢልና ክንኣትዎ ንኽእል። ኣይትስረቕ ይብል። ተሰረቕካ ኸ ትእሰር ባዕልኻ ኢኻ። ሓደ ሓደ ግዜ ግን ንሕና ዘይሓሰብናዮ ፈተና የጓንፈና። ስለዚ ኣብ ከምዚ ኩነታት ንስኻ እግዚኣብሔር ኣምላኽና ብመንፈስካ ኣይትሕደገና። መታን ኣብቲ ዘጓንፈና ኣብ እምነትና ጸኒዕና ነቲ ፈተና ብጥበብካን ብፍልጠትካን ክንሓልፎ መታን። ስለዚ ኣብ ፈተና ኣይተእትወና፣ ካብ ክፉእ ግን ሓልወና ክንብል ከለና ነዚ ኢና ንልምን ዘለና። ቀጺሉ መንግስትን ሓይልን ክብርን ናትካ እዩ እሞ ይብል። መንግስትን ሓይልን ክብርን ናይ እግዚኣብሔር መጀመርታን መወዳእታን ዘይብሉ ዘለዓለማዊ እዩ። ከም ናይ ዓለም ኣይኮነን። ነቲ ናይ ዓለም መንግስታት እግዚኣብሔር ኣዒንቱ ይጥምታ። ንሕና ኸ እንታይ ንገብር ኣሎና? መንግስትኹም ኣኽብሩ፣ መራሕትኹም ጸልዩሎም። ካብኡ ንላዕሊ ግን እግዚኣብሔር ይርእዮ ኣሎ፣ ይፈልጦ ኣሎ። ስለዚ እንታይ እዩ ዝብለና? ኣይትሸገሩ፣ ኣነ ንኹሉ እርእዮ ኣለኹ፣ ኣብ ትሕቲ ቁጽጽረይ እዩ እዩ ዝብለና ዘሎ። ስለዚ ኣብቲ መንግስቲ ናቱ ድማ ሕጂ ኣብ ውሽጥና፣ ጽባሕ ድማ ኣብ መንግስተ ሰማይ ምስኡ ክንነብር ንዘለኣለም ስለ ዝደልየና፣ እዚ ጸሎት እዚ ጸልዩ ይብለና። ቀጺልና እምበኣር ሓንቲ መዝሙር፣ ኣቦይ ነደይ ንኹሉ ግዜ ጸሎት ምስ ገበርናስ፣ ንበይኖም ከኣ ኣብ ዓራት ምስ ከዱ ከኣ ዝዝምርዋ ነይሮም፣ ንሰምዖም ነይርና እሞ፣ ንዓኣ ክዝምረልኩም እየ። ብዛዕባ ጸሎት እያ። እዝጊኦ ስምዓኒ ጸሎተይ ኣድህብ፣ ስቕ ኣይትበል ብብኽያተይ። እዝጊኦ ስምዓኒ ጸሎተይ ኣድህብ፣ ስቕ ኣይትበል ብብኽያተይ። ከምቲ ንዘኬዎስ ኣብ ቤተይ ምጸኒ፣ ብዓይኒ ምሕረት ጠምተኒ። ከምቲ ንዘኬዎስ ኣብ ቤተይ ምጸኒ፣ ብዓይኒ ምሕረት ጠምተኒ። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። እምበኣር ዝመጽእ ዘሎ ሰሙን ክንራኸብ ኢና። ግን ኣብ ወንጌል ማቴዎስ ምዕራፍ 6 ፍቕዲ 13 ዘሎ ናይ ጸሎት ኣቦና እዚኣ ኣይትረስዑ። ዘክርዋ፣ ኣንብብዋ። ብሩኽ ቅነ።